I don't know፣ ሕቶኻ ረሲዐ ክኸውን ይኽእል እየ፣ ኣብዚሕካለይ ኢኻ ሪያሊስቲክ ሓወይ፣ ደይመለስክዎ እንተሎ ተመሊስካ ሕተተኒ። ገበታ ሕቶ ጽዕን ጽዕን ኣቢሉ እኳ ደኣ ኣኽሎ እምበሪ መሊሽካዮ ኣለኻ። ጽቡቕ ጎተና። ወይ ሕቶን ርእይቶን እንዳኸድና ኢና ንኸይድ ዘለና ከም ደቂ ገዛ መስለኒ። ኣነ እውን ሕጂ ገለ ርእይቶ ክህብ እየ ኣብቲ ናይ ዘስማዕኻና ናይቲ ተፈታዊ ትብሎ ሰልጠነ ገለ ዓይነት ዘይሰማዕኽዎ እዩ። ሕጂ እዚ ንገዛእ ርእሱ ሓደ ዘይሰማዕኽዎ ነገር እዩ እዚ ንዓይ። እንታይ እዩ ክሰምዕ ጸኒሐ? ሓደ ክሳራ ነገር እዩ ክሰምዕ ጸኒሐ። ሓደ መርገጺ ዘይብሉ ነገር እዩ ክሰምዕ ዘሎ። ሰልጠነ ይመስለኒ ኣበልኻ yes or no በለኒ ጎተና። ንሱ እንተኾይኑ እዚ ሕፍረት እዩ። እዚ ዘይፈልጥ ሰብ ዘሎ ይመስለንን። ሓፊረ፣ ክንድኡ ሓፊረ። ኣብ ሬድዮ ኤሬና ከይድካ እንድሕሪ ንኤሪትራ ዝበጽሕ ዝኾረዩ ኢልና። ኮታሲ እቲ ፍትሓዊ ቃልስና ብሓፈሽኡ እቲ ፍትሓዊ ተቃውሞና ሲ ፍትሓዊ እዩ። ቅዋም፣ ሕጊ፣ ፍትሒ ሓቲቱ እዚ ደንበ ተቃውሞ ምናልባት ሓደ ማእከላይ መስመር፣ ሓደ ማእከላይ ፖለቲካዊ መምርሒ ዘይምህላው ጸገማት ከም ዘሎ እዚ ርዱእ እዩ። እዚ ከምዚ ስለ ዘይገበረ፣ ስለ ዘየማልአ ግን ፍትሓዊ ኣይኮነን ኢልካ እትነጽጎን ኮረይቲ እትብለሉ እንታይ ማለት እዩ? ቆልዑ ኮሪና ዲና ንሕና? እሞ ትማሊ ከምዚ ክብል ጸኒሑ፣ ሎሚ ኣባል ባይቶን መራሒ ባይቶን ኮይኑ እቲ ቅድሚት ኮይኑ ክሰርሕ ከሎ፣ እዚ እውን ካልእ ጌጋ። እዚ እውን ካልእ ጌጋ። ምስቲ ክንብሎ ዝጸናሕና ዓንተቦ፣ ድሓር ሓደ ነገር ኣሎ። ከይብሉኒ ኢልካ ተጽቅጥ ስቕ ትብል ኮንካ፣ ንኸይትበሃል ኢልካ ስቕ ኢልካ ትሓልፎ እንተ ደኣ ኮይኑ፣ እስኻ ኣብ ከምዚ ዓይነት ክስታይ ዘለና ሰባት ኣይበሰልናን። እታ ዘይብስለት ትበሃል ወይ እውን ተባዕ ስጉምቲ ክትወስድ ዘይምድላይ ንኸይትበሃል። ንዓይ ሕጂ ሓደ ሕንጹጽ፣ ሓደ ጭፍሉቕ፣ ቆራይ ገለ ብዙሕ ክብሉኒ እዮም ይበሉ። እቲ ፍትሒ ዝበሃል ከኣ እዚ እዩ። እቲ ፍትሒ ዝበሃል እዚ እዩ። ንሓደ ዝተበደለ ዝተዓመፀን ሓውኻ ዓገብ ክትብል ምኽኣል ሓደ ኣካል እቲ ፍትሒ እዩ። እዚ ክንፈልጥ ክንክእል ኣለና። ጽባሕ ከይብለኒ፣ ከይጸርፈኒ፣ ከሳይ ከይብለኒ ኢልና ንኸዶ እንተ ደኣ ኮይኑ፣ እቲ ንኸዶ ቃልሲ ብኡን ፈርቑን እዩ። ደሓን ሕደር ፍራይ። ተመለሰና። ንዓይ ከማን ብዙሕ ነገር ኣዘኻኺርካኒ ኣለኻ ፍራይ። ብዙሕ ርእየካ ኣይፈልጥን እየ። 1997 ጽቡቕ ዘመሓላለፍካዮ ናይ ካድር ኣስተምህሮን ተመክሮን ቀሊል ኣይኮነን። ተመሊስካ ተመክሮታ ነዚ ገዛ ክተካፍሎ ፍቓደኛ ክትከውን ብዙሕ እውን ኣይረእኹኻን። የቐንየልና ኸዓ በቲ ዝሃብካዮ ርእይቶ። ስለዚ እንታይ እየ ዝብል ዘለኹ? ከም ሕቶ ኣቐሚጠ ኣለኹ፣ መሊሽካዮ ኣለኻ። በቲ ዝመለስካዮ መልሲ ምናልባት ዕግበታት ዘይክስምዓኒ ይኽእል ይኸውን፣ ናተይ ርእይቶ ክህብ እየ። ምእራም ኣገዳሲ እዩ። ነቐፌታ ኣገዳሲ እዩ። ብፍላይ ከምዚኦም መዓል ከምዚ ዝኣመሰሉ ኣብቲ ባይቶ ኮፍ ክብሉ ክሳራታት ከምጽዎ ዝኽእሉ ሳዕቤን ሕንፍሽፍሽ ጸገም ንኹላህና ርዱእ እዩ። እዚኦም ክእለዩሉ ዝኽእሉ መንገዲ ግን ብኸምዚ ንኸዶ ዘለና ዝእለዩ እውን ኣይመስለንን። ስለዚ እቲ ስክፍታይ እንታይ እዩ? ንዓይ ኣይኮነን እቲ ስክፍታ፣ ጎተና ሓወይ። ኣነ በሲለ፣ ብሓዊ ሓሪ በሲለ ዝወጻእኩ እየ። እዛ ኤሪትራ ንዓይሲ ኣብዛ ኢደያ። ጎተና ኹን፣ ሓይሊ መንእሰ ኹን፣ ጆኬር ኹን፣ ኣብዚ ኩሉ ሓይሊ ሪያሊስቲክ ኣብዚ ሃገር ኣቕሪበን ኣርሒቐን ዝጠመትኩዎን ዝሪኦን እውን የብለይን። ከምኡ ክህልወና ኩላህና ተስፋ ገብር። ክኸስሮ ዘይደለኹ ነገር ግን ኣሎ። ብሰንኪ ኣገባብ ኣካይዳና፣ ብሰንኪ ኣገባብ ኣተኣላልያና፣ ከምዚ ዘለናዮ፣ ኖ፣ ኖ፣ ጽቡቕ ብስለት እዩ፣ ናይ ንጽህና ሕቶ እዩ፣ ክእረም ዘለዎ እዩ፣ ክውገድ ዘለዎ ኢልካ እንድሕሪ ብኡ ክትቅጽል ኮንካ፣ ካልእ ኣገባብ ሜላ እኮ ኣሎ። እቲ ክሳራ እንታይ እዩ ዝብሎ ዘለኹ እንታይ እዩ? ክንደይ ኣሎ ደረጃ ንቕሓቱ ዘየፍቅደሉ መንእሰይ ንእሽቶ ዕድመ፣ ብዙሕ ተገላቢጡ ክገላበጥ ዘይክእል ዓቕሚ ዘለዎ በዚ ንኸዶ ዘለና፣ ዋ፣ እዚኦም ድዮም፣ ዋ፣ እዚኦም ድዮም ኣብ ዝብል ኣካይዳን እቲ ሒዝናዮ ዝነበርና ሰብኣዊ ዓቕምና ከይጠፍኣና፣ እዚ እዩ ስክፍታይ፣ ጎተና ሓወይ። ኣስተባህል። እዚ ዓቕሚ እዚ ካበይ መጺኡ? መን እዩ? ኤርትራዊ ዓቕሚ እዩ። ኤርትራዊ ሓይሊ እዩ። ብሰንኪ ቁሩብ ናይ ሜላ፣ ኣነ እንታይ እየ ዝሓዝ ዘለኹ ሕጂ? ሜላ ምጥቃም። ብኸምዚ ሒዝናዮ ዘለና፣ ናብ ካልእ ሃልኪ ከይከይድ፣ ካልእ ጸገም ከየምጽእ፣ እቶም መንእሰያትና ከይንኸስሮም፣ እዚ እዩ። መዓል ሰልጠነ ወዲ ሰልጠነ ኣይኮንኩን፣ ክሳራ ኣብኡ ኣይኮንኩን ስክፍታይ። እሶም ክሳራ ምዃኑ ቅድሚ ሬድዮ ኤረና ባዕሎም ገሊጾም እዮም። ክምልሹለይ ዝኽእሉ፣ እሱ ንዓይ ዘፍርሃኒ ኣይኮነን። ሕጂ ኣየገድሰኒን። ኣብ ፍትሒ እየ፣ ንፍትሒ ተዛሪበ፣ ዝበደሉ ዘለፋን ዓመፅን ዝገበሩ ከዓ ኣብ ልዕሊ ተቓለስቲ ዓገብ ብምባል እንድሕር ደኣ እስታይ ተሰሚዕዎም፣ ዘራፍ ዝብሉ ኾኑ ዘራፍ ይበሉ። ካብ ጥይት ኣይፈራህኹን ኣይኮነን፣ ካብ ጸርፊ ክውርወረኒ፣ መልሓስ ክውርወረኒ። ይጸርፉ፣ ይበሉ። ኣብዚ እውን መዓንጣ የድሊ እዩ። ስለዚ ኣገባብ እንተንቕይር፣ ሜላ እንተንቕይር፣ ኪኖዚ ምኻድ ኣብ ካልእ ዘየድሊ ምትህልላኽ ከይንኣቱ። ደሓር እቲ ክንእርሞ ኢልና እንኸዶ ዝነበርና በዚኦም ዝተበገሰ፣ በዞም ክሳራታት እዚኦም፣ ንሕና እውን ኣብቲ ናቶም ክሳራ ንህልኽን ኣቲና፣ ነቲ ካልእ ዓቕምናን ሃብትናን ከይንኸስሮ፣ እዚ ስኽፍታ እዩ ጎተና። ኣነ ስለ ዘይበሰልኩ ኣይኮንኩን። ተማም ገይረ በሲለ እየ፣ ኣነስ ብሓፂን በሲለ፣ ከም ሓፂን በሲለ ዝላደኹ ሰብ እየ። እቲ ዝኾነት ኣካል ድያ፣ ሃይማኖት ድያ፣ ኣውራጃ ድያ፣ ንኸይትትንከፍ ደው ኢለ ዝጣበቕ ሰብኣይ እየ። ወገናውነት ዝበሃል ኣይፈልጦን እየ። ካልእ ምስክር ኣየድልየንን እዩ። ስለዚ ናብ ካልእ ወገናውነት ከየምርሕ ቀሊል ኣይኮነን። ናብ ካልእ ምትህርራም ከየምርሕ እዚ እዩ ስክፍታ። ድሓር ኣብኡ ከምኡ ምስ መጸኸ ንመን ይኸፍኦ? ኣንታ ኣይፋልኩምን፣ ኣንታ ኣይፋልኩምን ክንብል። ስለዚ እዚ ዓይነት ጸገማት ክመጽእ ከም ዝኽእል ኣብ ግምት ብምእታው እዚ ስኽፍታ ኣለና። ኣነ በዚ የቕሪበ። ስለዚ ንዓኻ ኣይረኣየካን ይኸውን። ምኽንያቱ እቲ ክእረም ዘለዎ ክእረም ኣለዎ ኢልካ ስለ ትኣምን። ኣነ እውን ከምኡ እኮ እየ ዝኣምን። ግን ኣገባብን ልቦናን ካልእ ኢድ ሰባትን ለባማትን ጌርካ እውን እቲ ነገር ምእላዩ። እቲ ነገር ምእላዩ። ብኸምዚ ክንከይድ እንድሕር ደኣ ኮይንና ግን ጎተና ሓወይ፣ ከም ዝብለካ እዩ። ሕጂ እንታይ ከምፁ ጀሚሮም? ይጋገ እንተልየ ትጋገ ኣለኻ ክትብሉኒ ጽቡቕ እዩ። እንታይ ክብሉ ጀሚሮም? ከጥቅዑኻ። ድሒሩ ንሕና ክንጥቃዕ ኢና ሕጂ። ድሒሩ ብምሉእ ኩላህና ክንጥቃዕ ኢና። እቲ ኣብዚ ኮታሲ ንፍትሒ ደው ዝበለ፣ ዓገብ ዝበለ ክጥቃዕ እዩ። ምውርዋር ክመጽእ እዩ። ኣብ ዘየድሊ እቲ ቀዳማይ ሕቶና ገዲፍና ኣብ ከምዚ ዘየድሊ ሃልኪ ከይንኸይድ። ብፍላይ እቲ ንኡስ ወለዶ ዕድመ ክንረኽቦን ክንከስቦን ንኽእል ተኣኪቡ ዝነበረ ሃብቲ ትማሊ ኣብ ዋሽንግተን ዲሲ ኣሜሪካ ትብልዎ፣ እዚ ምልልስ ምስ ሰምዐ ሰንቢዱ ኣብ ካልኣይ ናይ ኣኼባ ዕድመ እውን ከይሃድመና እዚ ስኽፍታ ኣለኒ። ነዚ ብሜላ ምሓዙ ዝበልኩ ከዓኒ ነዚ እዩ። እምበር እቲ ጌጋ እንድሕር ከምዚ ዓይነት ጌጋታት ሒዞም ደለይቲ ፍትሒ እንዳሸጡን እንዳኮነኑን ክኸዱ ዝጸንሑ፣ ንደለይቲ ፍትሒ ክሃርሙ ዝጸንሑ ተሸኪሙ ዝኸይድ ባይቶ እንተ ደኣ ኮይኑ ንህዝቢ ዝውክል ባይቶ ከም ዘይምዃኑ ኣንዳዕዲዕና ንዛረብ ኣለና። እዚ ክእረም ኣለዎ። ክእለዩ ኣለዎም እቶም ሰባት። ንህዝቢ ዝኾኑ ክመርሑ ዝኽእሉ ከም ዘይኮኑ ኣንዳዕዲዕና ንዛረብ ኣለና። እቲ ስራሕ ክቕጽል ኣለዎ ብእሩም መንገዲ። ስለዚ እቲ ሃገራውን ኤርትራውን ናይ ምትእራም ጠባይ ተሪፉ ኣብ ናይ ውልቃዊ ጉዳይ ከይትነገር እሞ ብኡ ኣቢሉ እቲ ሓደ ናቱ ሓደ ክሕዝ እዩ፣ እቲ ሓደ ናቱ ሓደ ክሕዝ እዩ። ኣነ ጸግዒ ይሕዝን እየ። ኣብ መንጎ ተቐርቂርና ጥራሕ ኢና ክንጠፍእ። ምኽንያቱ ወገነይ ትበሃል እንተ ደኣ ሃልያ ኤሪትራ እያ። ነዛ ሃገር በቶም ዝወደቁ ሰማእቲ ደቃ እየ ዝዕቅና። ክፈላልያን ከቕርባን ከረሓሕቃን ድሕሪ ጀሚረ ሕድሪ ናይ ሰማእቲ ዝጠለምኩ ከዳዕ እየ ማለት እዩ። ነፍሲ ወከፍ ሰብ መወለዱ፣ መበቆሉ፣ ዓዱ፣ ዘፍቅሮ፣ ዝፈትዎ ኩሉ ኣለዎ። ካብ ሃገር ወፂኡ ካልእ ናቱ ነብሱ ኣውራጁ ኣኽቢሩ፣ ንኻልእ ሃይማኖት፣ ንኻልእ ኣውራ ፖይንት ክገብር ዝፍትን ግን እዚ ንዓይ ኤርትራዊ ኣይኮነን። ኤርትራዊ ሃገራዊ ጠባይ እውን ኣይኮነን። ስለዚ እዚኣቶም ዘይመለኽዎም ንኣሽቱ ኣሕዋትናን ደቅናን ክህልዉ ይኽእሉ እዮም እየ። በዚ ተሸኒፎም በዚ ፍልልይ እዚ መሊሹ እቲ ነገር ከይባላሓና ይፈርህ እሞ ካልእ ጸገም ከይነምጽእ ሜላ ንቀይር፣ ለባማት ሰባት ንልኣኽ። እዚኣ ርእይቶ እዩ ናተይ። የቐንየለይ። ድሓር ኣብዛ ቅድሚ ምውደአይ ኣይ ዋሕድ ኣብዚ ዘለና 134 ሰብ ኣለና። እዚ ዝሃቦ ውልቃዊ ዋላ ክመስል እንተኸኣለ ዝወተና ንኹላህና ዝምልከት እዩ። ርእይቶ ከቐምጥ እቲ ወሪድዎ ዘሎ በደል ናይ ኩላህና በደል ገይሩ ክወስዶ ክኽእል ኣለዎ። ብናይ ውልቀ ሰብ ጌርና ጥራሕ ክንሪኦ እውን የብልናን። ፍትሒ ዕመፅ ኣሎ፣ ፍትሒ ብደል ኣሎ። እዚኣ እንድሕሪ ርኢና ነቲ ካልእ ንምእራሙ ዘጸግመና ኣይመስለንን። ነዚ እንዳረእኻ ስቕ ኢልካ ከይብለኒ፣ ከይጸርፈኒ፣ ክስታይ ከይብለኒ ይበልካ። ክትብልዎ ዝደለኹም ነገር ክትብሉ ክትክእሉ ኣለኩም። ኣብዚኣ እውን ስብእነት ትሓትት እያ። ጥይት እውን እኮ ክትሓተካ እያ ሃገርካ። ስለምንታይ? ስለ ሃገርና። ስለ ሃገርና ዶ ኣብ ምክልኻል ሃገርና ንምምፃእ ንጥይት ግንባርና ዶ ቅድሚት ኣይነበረን እዩ ነይሩ እባ። እንታይ ደኣ ሕጂ? እዚ ተፈጸመ ጌጋ ቅኑዕ እዩ ኢልኩም ዲኹም ኢልና ዲና ንኣምን? ወይ ኣብቲ ኣገባብ እንኸዶ ዘለና ጌጋ እዩ ኢልኩም ዲኹም ትኣምኑ? ፈሪሕኹም ዲኹም? እንታይ እቲ ምጽቃጥ ማለት? ሓውና ጎተና ከምዚ ኢሉ ክብደል ከሎ ናይ ኩላህና በደል ድዩ? እወ፣ ክእረም ኣለዎ። ዓገብ ክብል ክኽእል ኣለዎ ሰብ። ጸግዕን ወገንን ኣየድልየካን እዩ። ጸግዕን ወገንን ሒዝና ዝሰራሕናዮ ሃገር የላን። ኣነ ኸዓ እዚ እየ ዝኣምን። ጸግዐይ ሃገረይ፣ ጸግዐይ ወገነይ፣ ሃገረይ ጥራሕ እያ። ተወለድኩሉ፣ መበቆል ዓዲ ተወለድኩሉ ኣለኒ፣ ኣለኒ እወ። ኣይ ዋሕድ ኤሪትራዊ ኣለዎ። ሃገረይ ግን እታ ዝተወለድኩላ ዓዲ ኣይኮነትን። መበቆል ዓደይ ክትከውን ትኽእል እያ። ሃገረይ ኤሪትራ እያ። እታ ኣብ ደመይ ዝዘወረት ኩሉ ግዜ ዝብለኩም ኤሪትራ። ስለዚ ብኸምዚ ንሓዞ፣ ናይ ፍትሒ ሰባት ንኹን፣ ናይ ሓቂ ናይ ሚዛን ሰባት ንኹን። ጸግዕን ወገንን ኣየዕውተናን እዩ። ክርምሰና ጥራሕ እዩ። እዚ እየ ዝብል። ስለዚ ደሓር ብፍትሓዊ መንገዲ መስርሑ ዝሓለወ፣ ኣገባብ ዝሓለወ፣ ኩሉ ብላዕሊ ዘይኮነስ ብታሕቲ ብመሰረታት ዝኸደ እንተኾይኑ፣ ኢንሻላህ ካብ ደቂ ሓማሴን ጀጋኑ ኣሕዋተይ ይኹኑ። ኢንሻላህ ካብ ደቂ ሰራየ ጀጋኑ ኣሕዋተይ ይኹኑ። ኩሎም ንሶም ዘይኮኑ፣ ኢንሻላህ ካብ ደቂ ኮሎግዛይ ኣሕዋተይ ዘይከውን። እሱ ኣይኮነን። እቲ ኣገባብ መስርሕ እዚ ናይ ዓመፅን ወዲ ዓመፅን ካልእን ዘለዎ ግን ጽባሕ ዓመፅ ዘለዎ ጉዳይ። ዓመፅ ኣይነተኣታቱ። ኣንጻር ዓመፅ ደው ንበል። ስለዚ እቲ ክንነቕፎ ዝጸናሕና ምናልባት ምንዋሕ ግዜ ቁሩብ ንዓይ ሽኽፍታ ኣለኒ። ሜላ ንቐይር፣ ኣገባብ ንቐይር፣ ለባማት ንስደድ። የቐንየለይ፣ ጽን ኢልኩም ሰማዕኹምኒ። ከምታ ንስኻ እታ ዝስምዓካ ዝተዛረብካ፣ ኣነ እውን እታ ዝስምዓኒ ክዛረብ ስለ ዝነበረን ተዛሪበ ኣለኹ። ምናልባት ተጋግየ እንተኾይነ ይቕረ በሉለይ። ኣርሙኒ ኸኣ። ክንተኣራረም። ናይ ገምጋም ግዜ እዩ። ከምኡ ኮይኑ ይስምዓኒ። ዋላ መበገሲ ጎተና ሓውና ይኹን እምበር፣ ነብስና ንግምግመሉ እዩ። ንኸዶ ዘለና ንግምግመሉ እዩ። የቐንየለይ። ናባኻ ሓይሊ መንእሰይ። ሄሎ፣ ሄሎ። ኣብቲኣ ናይ ዓንተወይ ኣያ ተኽሉ መሓሪ እውን ናትካ ሰሚዐ ኣለኹ። ብጣዕሚ ጽቡቕ እዩ። ናብታ ናይ ዓንተወይ ናይ ሪያሊስቲክ ሓንቲ ዝረሳዕክዋ ነይራ፣ ኣዘክር ኣቢልካኒ ኣያ ተኽሉ። ናይ ተፈታዊ ሓቲቱ ነይሩ። እዚ ሲ ቅድሚ 7 8 ዓመት ዝተፈጸመ ነገር እዩ። ሎሚ ኸኣ ተፈታዊ ኣብዚ ቃልሲ ደላይ ፍትሒ ኮይኑ ይቃለስ ምህላው ኩላና ንሪኦ ዘለና ነገር እዩ ኢሉ። ሕጂ ሲ ቅድሚ 7 8 ዓመት ዝተፈጸመ ነገር ኣምጺእኻ ሲ ከምዚ ምዃኑስ ጽቡቕ ኣይኮነን ኢሉ። ኣይ ቲንክ ንፍትሒ እኮ ሪያሊስቲክ ሓወይ ጥራይ ክንዛረበሉ ይኮናን ዘለና፣ ክንመስሎ ከኣ ኣለና እኮ እዩ። ክንመስሎ ኣለና። ንሓደ ብቐጥታ መጺኡ ገጽ ንገጽ ወይ ፊት ንፊት መጺኡ ዝመጎተካ ሲ፣ ናይ ሓደ ብዕራይ ኣዘራርባ ኣምጺኻ እንድሕሪ ቀደሙስ ሓቁ እንድዩ ክስቶ ከምዚ ክብለካ፣ ዕዉር ረጋፂ ሓርቁ ክብለካ ድሕሪ ትብል ኮንካ ብኸመይ መልክዕ ኢኻ ፍትሓዊ ትኸውን ሪያሊስቲክ ሓወይ? ድሕሪ ንስኻ ነዛ ቃል እዚኣ ኣብ ፍትሒ ኣለኻ ብኸመይ እየ ክብለካ ዝኽእል ኣነ? ንዓይ ሎሚ ብምብታሽሙኖ ብግሉፅነት ኣምፅኤ ተቃዊመዮስ ብግሉፅነት ክምክተኒ እንተፈቲኑ እዩ። ፍትሒ ይፈልጥ እዩ፣ ኣብ ፍትሒ ኣሎ፣ ንፍትሒ ክምጉትን ፍትሒ ከምፃልና ንኽእል እዩ ዝብሎ እምበር ብሓደ ነገር ስለ ዝዓፀኽዎስ ኣምፃ ኣቢሉ ዓያሹ ዝበልዎ ክደግመለይ እንድሕር ኮይኑ፣ እዚ ፍትሒ ከምፅእ ከመይ ገይሩ ይኽእል ሪያሊስቲክ ሓወይ? ኣነ ኣብ ተፈታዊ ምምሕያሽ ተራእዩ ክብል ንዓይ ፍፁም ኣይደፍርኒ። ከምኡ ክበሃልስ ኣይከኣልኒ። ኢንፋክት በዚ ኣብዚ ገዛ ብቐዳማይ ዝበሎ ከምኡ፣ ዋ፣ ካብዚ ንታሕቲ ገለ ኢሎም እኮ እዮም ደብሉ ዘለዉ። ብላክስ ከምዚኦም ኢሎም ድሕሪ ተፃሪፎም ካብ ሓላፍነቱ ክወርድ ኣለዎ ተባሂሎም ይወርዱ ዋላ ኣብዚ ዓዲ። ወይ ንሓደ ገለ ዝኾነ ነገር ናይ ክብሪ ሰብ ድሕሪ ተንኪፎም ዝኾነ። እዚ ከዓ ኣነ ምስኡ ኣለኹ ተቓላሳየ፣ ግን ንዓይ እዩ ክፀርፍ ደልዩ። ንዓይ ክፀርፍ ክብል ንዓይ ምፅራፉ እውን ቁኑዕ ኣይኮነን። ግን ንዓይ ምፅራፉ ጥራይ ዘይኮነ ኣብቲ ኤርትራ ከማይ ዝመሰሉ ብዙሓት ኣለዉ ፍትሒ ዝፅበዩ። ሓደ ሓደ ግዜ እኮ ፍትሕስ ነቲ ሙሉእ ኣካል ጥራይ ዘድልዮ ኮይኑ ስምዓኩም እዩ። ፍትሒ ኢንፋክት ካብ ነቲ ሙሉእ ኣካል ነቲ ጎደሎ ኣካል እዩ ዝያዳ ዘድልዮ ኣሕዋት፣ ዝያዳ። እስኻትኩም እንድሕር ምስ ሙሉእ ዓይንኹም፣ ምስ ኢድኩም፣ ምስ እግርኹም ከለኹም፣ ኩሉ ነገር ናይ ምግባር ዓቕምታት እንዳሃለወኩም ከሎ ተበዲልና ኢልኩም እንድሕር ንፍትሒ ትፅዕሩ ኣለኹም ኮንኩም፣ እቲ ገለ ጉድለት ዘለዎ ግን ልዕሊኹም ተበዲሉ ኣሎ። ሓደ ጥዑይ እንድሕር ደኣ ብምሉእ ኣካላት ዘይከብረላ ኮይኑ ኤርትራ፣ እቲ ዝጎደሎ ኣካል እሞ ዝዝክሮ እኮ የለን፣ ተጓሒፉ እዩ ዘሎ እኮ። እዚ ባ ኣስተውዕሉ። እሱ ከዓ እኮ ዝያዳ ቅድሚ እቲ ካልእ ሰብ ፍትሒ ዝፅበ ዘሎ እሱ እዩ። ሓደ ጥዑይ መንግስቲ ዝመፅስ ንዓይስ ካብ ዘለኽዎ መልዓለኒ፣ ቁሩብ ኣለይ መለይ ምበለኒ ዝብል ሰብ እኮ ኣሎ። እቲ ጥዑይ እዚ መንግስቲ ዝኸደልና ሰሪሕና እኳ ምበላዕና እዩ ዝብል። እቲ ስንኩል ግን እንታይ ዝብል? ዝኾነ ሚንስ ዘይብሉ። እዚ ስርዓት ተዝኸይድ ካልእ ስርዓት ተዝመፅእ ሲ ድራርናን ምሳሕናን እኳ ሓላፍነት ወሲዱ ምሃበና እዩ ዝብል። እሱ እዩ ዝያዳ ነቲ ፍትሒ ዝደልዮ። ስለዚ እንድሕር ንዕኡ ክትፀርፎ ትውዕል ኮንካ ፅባሕ ንግሆ እስኻ ተምፅኦ ዘለኻ ፍትሒ ንዕኡ ውሕስነት ዝህብ ፍትሒ ኣይኮነን። ሶ በዚኣ ጥራይ ከማን ግደፎ እቲ ካልእ፣ በዚኣ ጥራይ ከማን ክወርድ ይግብኦ እየ ዝብል ሕጂ እውን ብድፍረት። እዚ ንዓኻትኩም ከማን ሎቢ ክትገብሩ እየ ዝሓተኩም። ኣነ ጥራይ ኣይኮንኩን፣ ኩላህና እዚ ጉዳይ እዚ ወይ ብግቡእ ይቕሬታ ክሓተሉ ኣለዎ፣ ከምኡ ክብል ኣይነበረንን፣ ተጋግየ ክብል ኣለዎ ብግቡእ ኣብ ቅድሚ ህዝቢ፣ ወይ ከዓ ሓላፍነቱ ክገድፍ ኣለዎ። ምክንያቱ እታ ኤርትራ ካብ ከምዚ ናተይ ዘለዎ ፀገም ድሕር ዝበሃል ኮይኑ ወይ ስንክልና ወይ ስንክልና፣ ሓንሳብ ፅንሑኒ፣ ማይ ክሰቲ። ሄሎ፣ ሄሎ። ኦኬ። መፅያ ሕጂ። ንእሽተይ ዕምባባ ገለ በሊዐስ ተሰርኒቐ ባ። ሕጂ ነዚ ሲ ክነናሕስየሉ የብልናን። እቲ ሓቂ ሓቂ እዩ ኣሕዋት። ካብኡ ሓሊፍና ሕጂ ናይ ተፈታዊ ናብዛ ቪድዮ ወይ ናብዛ ተዛረባ ኢንተርቪው እንድሕር ክመፅእ ኮይነ ስለምንታይ እያ ቀዲሐያ? ኣገዳስነታ ስለምንታይ ስጋዕ ክንድዚ ስለ ዝተራእየኒ ቀዲሕያ እንድሕር ክብል ኮይነ፣ ተሻሞ ክምስረት ከሎ ኣብ ኣዝዩ ወሳኒ እዋን እዩ ተመስሪቱ። በዓል ፓይሎት ገለ ገለ የዕገርግሩሉ ዝነበሩ እዋን፣ በዓል ኣምቼ በዓል ገለ ከም ሮማዲ ከስፋሕፍሑ ኣብ ዝጀማምሩሉ ዝነበሩ እዋን እዩ። እቲ ስመር ዝነበረ ዕላምኡ እንዳሰሓተ ነቲ ናይ ኤርትራዊ ረብሓ ዘይኮነስ ንኻልእ ከገልግል ኣብ ዝጅምረሉ ዝነበረ እዋን እዩ ተሻሞ ተኸፊቱ። ግጥም ከዓ ነይሩና። ተፈታዊ ካብቶም ሽዑ ዝነበርና ኮሚቴ ናይ ምምስራት ተሻሞ ሓደ እዩ ነይሩ። ኣብ ክልተ ሰሙን ሰለስተ ሰሙን ወይ ወርሒ ዘይትመልእ ግዜ እዩ ነዛ ኢንተርቪው እዚኣ ገይርዋ። ሶ ከም ሓቂ ኣባል ናይቲ ተሻሞ ኮይኑ ኣብ ከምዚ ዝዓይነቱ ኢንተርቪው ክኣቱ ከሎ ብውሕዱ ንዓና ከፍልጠና ነይርዎ ኣሕዋት። ብውሕዱ ከምዚ ኢለሲ ይኸይድ ኣለኹ ኣብ ታሽሙ እሞ ከመይ ይመስለኩም? ነዚ ናይ ተሻሞስ የኽፍኦ ዶ ኣየኽፍኦን ከማኽረናስ ነይርዎ። ብውሕዱ ትኺል እዩ ኣትይዎ ነቲ ኢንተርቪው። ምሳናስ ኣይተማኸረን። ክገብር ምዃኑስ ምስ ገበሮ ኢና ንሕና ኣብቲ ታሽሙ ሰሚዕናዮ ኣብቲ ናይ ሬድዮ ኤረና። ምስ ሰማዕናዮ ብቐጥታ ኣነ ኩላ ምስ ሰማዕክዋ ንሬድዮ ኤረና ደው ኢለ ባዕለይ ኣነ ደው ኢለ ስለምንታይ ከምዚ ዝዓይነቱ ኢንተርቪው ተመሓላልፉ ኢለ እዮም። ንምንታይ ከምኡ ኢለ እዮም? ከምዚ ዝዓይነት ዝሓመቐ ኢንተርቪው ዋላ እቶም ህግደፍ እውን እኮ ብከምዚ ይኮኑን ዝገልፅዎ፣ ከመይ ጌርኩም ከምዚ ጌርኩም ኢለ እዮም። ክነዘራርቦ ኢና ንዮናታን ኢሎም ኣዘራሪቦሞ። ዮናታን እውን ንዕኡ ከም ዝደወለሉ ይዛረብ ንተፈታዊ። ሕጂ እቲ ዓቢ ክትዕ ዝመፀ ሽዑ እንታይ እዩ ነይሩ? ኣነ ይብል ተፈታዊ፣ ከም ድራማ ደኣ እየ ሰሪሐ እምበር ናይ ብሓቂ ኮንኩን ሰሪሐዮ ብል ተፈታዊ። ዮናታን ከዓ ሓሶት፣ ንዓይ ደጋፊ ኮንካ ኢኻ መፂኻኒ፣ ድራማ ኣይኮንኩን ኣነ ምሳኻ ሰሪሐ። ድራማ እንተ ዝሰርሕ ነይረ እሞ ድራማ ኢለ መፋለጥክዎ ኣብቲ መጀመርታ። ትሕሱ ኣለኻ ብል ማለት እዩ። ኦኬ፣ ሕጂ ኣብዚ ዓይነት ዘካትዕ ክኸውን ከሎ ዋላ ድራማ እውን እንድሕር ኮይኑ ተፈታዊ ናባና ክመፅእ ይግብኦ ነይሩ። ኣትሊስት ኣብ ሓደ ኮሚቴ ኣሎ፣ ኣብ ናይ ለውጢ ኮሚቴ፣ ኣብ ናይ ፍትሒ ኮሚቴ ኣሎ። ተሻሞ ንፍትሒ እዩ ዝምጉት ነይሩ ከም ሚድያ። ሕጂ ብክልተ ሸነኽ እዩ ኣውቂዕና ኣብቲ ሽዑ ሰዓት። ሓደ ንዓና ከም ኮሚቴ ከምኡ ዓይነት ደጋፊ እየ እንዳበለ ናይ ህግደፍሲ ክነእትዎ ዶ ነይሩና? ነንሕድሕድና ኣብ ውሽጥና ፀገም ኣምፂልና እዩ። ከመይ ጌርኩም ኣምፂኹሞ ሰብ ዝተባሂሉ። ካልኣይ ግን እቶም ካብ ስመር ስለ ዝወፃና ሽዑ ንዓና ብዝኾነ ይኹን ንምኽፋእና ጠንቂ ምኽንያት ዝደልዩ ዝነበሩ ምኽንያት ከፊቱሎም ተባላሺና ማለት እዩ። ሽዑ ሓደ ዓቢ ፀገም ኮይኑ ማለት እዩ ኣብቲ ሽዑ ሰዓት። ኣነ ሕጂ ኦኬ እዚ ከም ሰነድ ክቐድሖ ኣለኒ ከትርፎ ኣለኒ ኢለ ሒዘዮ። ነቲ መለሲ ኣብ ዝኾነ ሰዓት ኣከራኻሪ እንድሕር ክኸውን ኮይኑ ነዚ ከም ዶኩሜንት ክሕዞ ኣለኒ ኢለ ቀዲሐ ትርፌዮ ሽዑ። ንህለት ከዓ ስጋ ሕጂ ፀኒሓ ማለት እዩ። ሕጂ ሎሚ ንምንታይ ኣውፅአያ? ተፈታዊ ብቐዳማይ ዱ መፂኡ ኣብዚ ገዛ ሓደ ኣባል ህግደፍ ዝነበረ ኣብ ደላይ ፍትሒ መፂኡ ክምረፅ ኣብቲ ፅፍሒ ናይ ሓላፍነት ብውሕዱ 3 ዓመት ክፀንሕ ኣለዎ ዝብል መዐቀኒ ከም ሓሳብ መጀመርታ ዘምፃኹ ኣነ እየ ኢሉ ተጠሊዑ። ዋ ኣነ ኸዓ እስኻ ከምዚ ኢልካ ስለምንታይ? ኣነ ብወገነይ ካብ ትማል ዝመፀ ህግደፍ ንዓኻ ዝያዳ ይጥርጥር። ምክንያቱ እስኻሲ ከምዚ ዝገበርካ ሰብ ኢኻ። እቲ ትማል ዝመፀ ህግደፍ ገና ብሕጂ እዩ ክፉኡን ፅቡቕን ክረአ ምስ ሰርሐ ከዳዕ ክኸውን ይኽእል ወይ ከዓ ብሓቂ ወሲኑ መፂኡስ ተጣዒሱስ ንህዝቡ ከገልግል እውን ወሲኑ ክኸውን ይኽእል። ብሕጂ እዩ ዝረአ። ናትካ ግን ተራእዩ ኣሎ፣ ዶኩሜንት ኣለካ። ከመይ ጌርካ እስኻ ከምዚ ዓይነት መዐቀኒ ትውፅእ፣ እስኻ ትዕቀን ዝግብኣካ ኢለ። ሽዑ ኸዓ እታ ፀርፊ ኣሐንጊጡ ገዲፍኒ፣ እታ ፀርፊ ዝብላ እሱ፣ ኣነ ግን መንበሪተይ ይስዓ። ሕጂ ሪያሊስቲክ ሓወይ ትም ኢለ ኣይኮንኩን ኣውፅአዮ። ነታ እሱ ዘምፅኣ መዐቀኒ ንዓኣ ከፍርሳ ስለ ዝነበረኒ እየ ኣምፅያ። ምክንያቱ ክትፈርስ ከዓ ነይርዋ። ስጋ ኣብ ሬድዮ ኢንተርቪውን ገለመለን ድወፀ ድምፂ ተገዲፉሉ ዘሎ ሰብሲ ንኻልኦት ተዋራዝዩስ መዐቀንታት ከቐምጠሎም ከሎ ቁኑዕ ኣይኮነን። ኣብ ቅድሚ ይኣክል ናይ ይኣክል ናይ ባይቶ ኣባል እንተኾይኑ ተፈታዊ ኸ ከምዚ ዝዓይነቱ መዐቀኒ ከቐምጥ ነይርዎ ድዩ? ንዕንቅፋት እንተዘይከውን ነቲ ይኣክል ከምኡ ኢሉ ኣይለኣኾን። ይኣክል ንኹሉ ሃገራዊ ጸንቢርካ ሉዓላውነት ናይ ኤርትራ፣ ህላወ ናይ ኤርትራ ኣብ ሓደጋ ከይወድቕ ከም ዝቃለስ ግበር እዩ ዝብል እምበር ፈላሊ ኣይበለን። ዲስክሪሚኔት ግበር ኣይበለን ይኣክል። ተፈታዊ ግን ነቲ ይኣክል ዕላማ ቀይርዎ። እሞ ኸዓ ክቕይሮ ከሎ ኸዓ ናቱ ቀሚጡ፣ ናቱ ሓቢኡ። ሶ ክቃላዕ ስለ ዝነበሮ ኣቃሊዐዮ። ናይ 7 ዓመት፣ ናይ 8 ዓመት ቂም ስለ ዝነበረኒ ገለ ኣይኮነን። ኖ። ብኻልእ ከውፅኦ ምኸኣልኩ ኣነ። እዚ ግን ብልክዕ ነብሱ ሓቢኡ ንኻልኦት ኣብ እሱ ክምረፅን ክመርፅን ዕድል እሞ ኸዓ እዚ ዓይነት ሓጢኣት ኣቐሚጡ ከሎ ንኻልኦት ግን ሓጢኣት ሃለዎም ኣይሃለዎም ክጎድኡና ድዮም ክጠቕሙና ዘይተፈልጡ መዐቀኒ ምፅኡ ክኽልክሎም ፈቲኑ። እዚ እዩ እቲ ንዓይ ንተፈታዊ ክሓቶ እሞ ግቡእ መልሱ ክህበኒ ዘጸበየኒ ማለት እዩ። ኣይመለሰን። ተጻሪፉ። That's it። ኣነ ኸዓ ሽዑ እውን ኢለ፣ ሕጂ እውን ከምኡ እየ ክብል፣ ከምዚኦም ዝዓይነቱ ሰባት እዮም ኣብ ፍትሒ ባይቶ ኣቲና ኣለና ኢሎም ሃተውተው ዝብሉልና ዘለዉ ኢለ ኣነ። ሕጂ እውን ከምኡ እዩ። ናይ ኣያ ተኽሉ መሓሪ፣ ብርግጽ ኢልካያ ኢኻ ኣያ ተኽሉ፣ ማንም ሰብ ንቆዮቕ ዝፈቱ፣ ንምቅዋም ዝፈቱ ሰብ የለን። ንዓ ክደግመልካ ኣያ ተኽሉ መሓሪ። ግን ኩሉ ግዜ ዋላ ካብቲ ናታትኩም መርኣዮ ኣያ ተኽሉ መሓሪ፣ ደኣመንኩሞ ውድብ እኮ እዩ፣ ብውሽጢ ኣንቆራ ገይሩ ንህለልካ። ስጋዕ ሕጂ ንዓኻትኩም ኣይኮነ፣ ንዓና ኣይኮነ። እምነት ዘንበርኩምሉ እዩ። ገለ ገለ ጉድለታት ተረኣኹም እውን ባዕልኻትኩም ተመሓይሽሉ ነይርኩም። ደሓን ደይ ከምዚኦም ሓሲቦሞ ዝኾኑ። ደሓን ዓዲ እሞ ንእቶ ሽዑ ነርክበሎም። ከምኡ እንዳተባሃለ እዩ ኣትዩ። ኣብቲ ሽዑ ሰዓት ንእሽተይ ኮይኑ ዝስምዓካ ከምዚ ሕጂ ሎሚ ዓብዩ ሃገርን ህዝብን ዘጥፍእ ክኸውን ምዃኑ እንተትፈልጡ ዕድል ኣይምሃብኩሞን ሽዑ። እዚ ሕጂ ዝኸይድ ዘሎ ኸዓ ጽባሕ ንጎ ናበይ ገጹ ከም ዝበጽሕ ኣይንፈልጦን ኢና። ቆልዓ ብንኡሱ፣ ቆርበት ብርሑሱ፣ ኣያ ተኽሉ መሓሪ። ቆልዓ ብንኡሱ፣ ቆርበት ብርሑሱ። እዚ ከሎ ገና እንድሕር ነገራት ክንከላኸሎም ዘይፈቲና፣ ካብ ቁጽጽርና ወጻኢ ምስ ኮኑ፣ ክጎብጡና እምበር ክንጎብጦም ኣይንኽእልን ኢና ዳሕራይ። ሕጂ፣ ኣነ ብኸምዚኣ እንተትርድኣለይ ደስ ምበለኒ። ድሓር እዚ ገዛ ሶሻል ሚድያ እዩ። ሶሻል ሚድያ ቀንዲ ናቱ እንታይ እዩ? ኣብቲ ናይ ሃገርና ኩነታት እንድዩ ዘንቢዩ ዝዛረብ ዘሎ። ነቲ ዘየስርሕ ከም ዘየስርሕ ኣብቲ ዘምፅኦ ዘተ እንድሕር ኣምፅእዎ ኣካል ናይ ስራሕና እዩ። ንሕና ኣይኮንናን ንጋገ ዘለና። ንሳቶም እውን እኮ ኣይተጋገዩን። እቶም ዝጋገዩ ዘለዉ እውን እኮ ኣይተጋገዩን። እቲ ጌጋ መዓስ እዩ ዝፍጠር ዘሎ? ነዚ ገዛ ከም ሓጋዚኦም ዘይኮነስ ከም ጸላኢኦም እንድሕር ክርእይዎ ጀሚሮም እዩ እቲ ጸገም ዝመጽእ። ሓጋዚኦም እዩ። ነቐፌታኻ ጥራይ ምውዳስ ደኣ እሞ ደይ ቲቪ ኤረ ከምኡ ክትገብር ትውዕል ኣላ፣ ድምፂ ሓፋሽ ክትውድስ ትውዕል ኣላ፣ ጋዜጣ ሓዳስ ኤርትራ ክትውድስ ትውዕል ኣላ። ናይ ምውዳስ እንድሕር ኮይኑ ደኣ እሞ እዚ ደኣ ክውድስ ጥራይ ደኣ ኮፍ ክብል ዘለዎ እዚ ገዛ እዚ። እ? ዋላ ጽቡቕ ስርሑ ኣይስርሑ ብዘየገድስ፣ ሕራይ ጽቡቕ እንቋዕ ገበርኩም፣ ተሓጒስና ኣለና፣ ከምዚ ኮይና ኣለና ጥራይ ክብል ከምኡ ጥራይ ድዩ? ሓቀኛ ሚድያ እኮ ክኸውን ኣለዎ። ዋላ ሶሻል ሚድያ ይኹንሲ ነቲ ዘሎ ህሉው ኩነታት ህዝቢ ደዛርብ ዘሎ፣ ከልዕል ኣለዎ። ደሓር ኣብዚ ጥራይ ኣይኮነን እቲ ነቐፌታ ዘሎ ኣያ ተኽሉ መሓሪ። ኣብ ፌስቡክ እውን ከምኡ ዓይነት ነቐፌታ ይኸይድ ኣሎ። እዚ ናህና ሓደ ቻነል እዩ፣ እዚ ናይ ፓልቶክ። ኣብ ፌስቡክ ከኣ ልክዕ ከምዚ ንሕና ኣብዚ ንረባረቦ ዘለና ኣብ ፌስቡክ ከኣ ከምኡ ምርብራብ ይኸይድ ኣሎ። እቲ ሶሻል ሚድያ ኣብዚ ኣተኲሩ ይሰርሕ ኣሎ። ረድዮ ኤረና ከምኡ፣ ኣሰና ከምኡ። ኩሎም ነዚ ጉዳይ እዚ ከም ዓቢ ጉዳይ፣ ከም ዓቢ ኣጀንዳ ገይሮም ሒዞም ይሰርሕሉ ኣለዉ። ምኽንያቱ ኣገዳሲ እዩ። ሎሚ ኢና ከምዚ ዝዓይነቱ ምጥርናፍ ንገብር ዘለና። ጽሬቱን ብቕዓቱን ደረጋግጽ ኮይኑ እንድሕር ደኣ ዘይሓሊፉ፣ ደጊምና ክንወድቕ ኢና ኣብቲ ጭቃ ናይ ቀደምና። ስለዚ ብግቡእ ጌርካ ተቖጻጺርካ ክሓልፍ ክኽእል ኣለዎ። ሕጂ እውን እቶም ኣብቲ መሪሕነት ዘለዉ ይኹን ንሕና ብቕዓት ኣለና ኣይኮንኩን ክብል ደልየ። እቲ ብቕዓት ነንሕድሕድና እናተደቓቓሕና ኢና ንረኽቦ። እቲ ፀገም ግን እንታይ እዩ? ዝኾነ እዚ ናይ ዋሽንግተን ጥራይ ዘይኮነ ዝኾነ ኤርትራዊ ሓላፍነት ጥራይ ከስምዕን ክእዝዝን ኣይኮነን ክምረፅ ዘለዎ፣ ክሰምዕ እውን እዩ። እንድሕር ሰሪሑ ከም ዝጋገ ክፈልጥ እዩ። ክጋገ ከሎ ከዓ ጌጋኻ እኮ ባዕልኻ ኣይረኣየካን እዩ። መስትያት እንተደይ ጌርካ ወይ ካልእ ሰብ ተደይ ነጊርካ። መስትያት ናይዚ ለውጢ ከዓ ካብቶም ብዙሓት ሓደ እዚ ገዛ እዚ እዩ። ሕድሪ ጀጋኑ እዩ። እዚ ገዛ እዚ ከዓ ባዕሉ ይኮነን ንዛረብ፣ እቶም ኣብዚ ንውዕል ኢና ንዛረብ፣ ኣነ ንስኻ ኢና ካልኦት እውን። ስለዚ ንሕና ነቲ ዝተረኣየና ጌጋ ኣብቲ ዝተኸፍተልና ዕድል ናይቲ ሶሻል ሚድያ ሕድሪ ጀጋኑና ኣብኡ መፂና ንዛረብ ኣለና። ንሳቶም ከዓ ነዚ ድኳኖም ክገብርዎ ኣለዎም። እዚ ገዛ እዚ ድኳኖም ያ ሎም መዓልቲ ኸ እንታይ ክብሉ ውዒሎም? ነቒፎምና ዶ ደጊፎምና? ድሕሪ ደጊፎምና ነቲ ብርቱዕ ጎኑ ብኸመይ ክንቅፅሎ ንኽእል? ድሕሪ ነቒፎምና ነቲ ድኹም ጎንና ብኸመይ ክነዕርዮ ንኽእል? ንሳቶም እውን ካልእ ህዝብን ዝፈትዎ ከመይ ክንገብሮ ንኽእል? ኣብ ፌስቡክ እውን ከምኡ፣ ኣብ ትዊተር እንድሕር ኣሎ ኮይኑ ኣብ ከምኡ ነዚታት ክከታተሉ ዝኽእሉ ከማን ሓደ ተኣሽሙስ ከቑሙ እንተዝኽእሉ ፅቡቅ እዩ። ህዝቢ እንታይ ይብል ኣሎ ብዛዕና? እንታይ ክነመሓይሸሉ ደሎ ህዝቢ? ብኸመይ ይርእየና ኣሎ ህዝቢ? ህዝቢ የድንቐና ዶ ዋላስ ይቃወመና? ሽዑ ካብኡ ተበጊስካ እቲ ሰርቬይ ድሃበካ ውፅኢት ተበጊስካ ህዝቢ ዘዕግብ ነገር ክትሰርሕ ትብገስ። ህዝብኻ ገገዝኡ ከይድካ ኣይትረኽቦን ኢኻ። ብከምዚ ሶሻል ሚድያ ብገለ ብገለ ጌርካ ኢኻ ትረኽቦ። ስለዚ ዕድለኛታት እዮም ነይሮም። ከምዚ ዝዓይነቱ ሶሻል ሚድያ ተዳልዩ ክዛረበሎም ክውዕል ከሎ ዋላ ይንቀፎም፣ ካብኡ ገለ ነገር ወሲዶም ክእርሙን ሳላኹም ከዓ ከምዚ ኮይንና ሕጂ ኸ እንታይ ኣሎ እንተዝብሉ ንኩላህና ሃናፂ ምኾነ ምጠቐመና። ካልእ እዚ ዓንቶይ ኣቐዲመ ዝበልክዎ ዝኾነን ዘይኮነን ክፍትፍት የብሉን። ኣብቲ ብዛዕባ እቲ ታሽሙ ብዛዕባ እቲ ኦርጋናይዜሽን ዝኾነን ዘይኮነን ኣይኮነን መፂኡ ክዛረብ ዘለዎ። ካብዚ እቲ ዝበሃሎም ሓበሬታ ሒዙሎም ይኸይድ። እንድሕር ኣባሎም ኮይኑ ኣባል ናይቲ ናይ ይኣክል ባይቶ ናይ ኖርዝ ኣሜሪካ እንድሕር ከምዚ ንበሃል ኣለና፣ እንታይ ዳ እዩ ከመይ ይመልስኹም? ከድኩም ባረድኡ ንህዝቢ ከም ዝባበሩ ድሕሪ እሳቶም ከዓ ካብትን ካብትን ዝኣኻኸብዎ መፅኦም ከምዚ ትጠራጠሩ ኣለኹም ሰሚዕና፣ እንታይ እቲ ፀገምኩም ኣበይ ዘሎ ከመይ ጌርና ክነዕርዮ ትደልዩ? እዚ ታሳሲ ክልመድ ኣለዎ፣ ክንለምዶ ኣለና። ህዝብና ሲ ክለምዶ ኣለዎ። ጥራይ ሰሪሐ ወዲያ ኪድ ኣብ ትበፅሖ ምፅራሕ ኣይኮነን። ኖ፣ ምስ ሰራሕካያ ምስ ወዳእካያ ኢምፓክት ናታ ኣብ ህዝቢ ከመይ ኣሎ፣ ህዝቢ ከመይ ይቕበሎ ኣሎ ምክትታል ከዓ የድልየካ እዩ። ህዝቢ ፅቡቅ ተቐባልነት እንድሕር ኣርእዩ ኣብቲ ስኻ ዝገበርካዮ ፅቡቅ ብዘለካዮ ትቕፅል፣ ዝያዳ ህዝቢ ዝፈትዎ ስራሕ እንዳሰራሕካ። ህዝቢ ድሕር ተቃዊሞ ከዓ ዋ እሞ እንታይ ክንገብር ትደሊና፣ ካልእ ኣማራፂ እንታይ ኣሎ ኢልካ ከዓ ምስ ህዝብኻ ትማኸር፣ ሓሳባት ካብ ህዝቢ ትወስድ። ሶ እሱ እየ ክብል ደልየ። ቴንክ ዩ። ኣይ ሆፕ ብዙሕ ሕቶ ይህሉ ንኸውን ክትገድፉኒ ትኽእሉ ኢኹም ኢለ እየ ድሓስብ። ቴንክ ዩ። ኖ፣ ኣለዉ፣ ኣለዉ፣ ኣለዉ። ባሻይ ኣሎ፣ ራስ ተሰማ ኣሎ። ድሕሪኡ እሞኒ ብዝያዳ ክንፅረሎም ነዚ ናይ መደብ ናይ ሓውና ጎተና ሎማዓንቲ ዝሓዝናሉ ማለት እዩ። ካብቲ መዓልቲ ናጽነት ተበገሰ ኣብ ዲሲ ተኻየደ። ካብ ናይ ዓንደ ብርሃን ጀሚርካ ስጋብቶም ተቆንጸሉ ክልተ ኣሕዋትና ዶክተር ወይንን ኢንጂነር ተስፋይን፣ ከምኡ እውን ሽልማት ናይ ሕድሪ ጀጋኑ። ካብኡ ዓገብ ምስ በልና ጸለመ ናብ ሓውና ጎተና ክወርድ ጸኒሑ ማለት እዩ። እዚ ብደረጃ ናይ ሩም እቲ ሩም መርገጹ ንጹርን ብሩህን እንተኾነ ግን ነቲ ሩም ክንዲ ተኣሽሙ ዝገብሩ ስእሊ ናይ ሓውና ጎተና ጠቂዖም ብኡ ብጸርፊ ጠንባር ዶ ዕውር ዶ እንዳበልካ ብብዙሕ ፌስቡካት ሸር ግበር ስለ ዝጸንሐ ገለገለ ካብቶም ኣፈኛታት ናይቶም ዲሲ ዝበሃሉ እውን ነቲ ዘረባቲ ኣሚኖም ከምዚ ጎተና ናይ ብሓቂ ፋሕ ይበል ናይ ባይቶ ወይ ከዓ ፋሕ ይበል ይኣክል፣ እሶም ናይ ኣክልን ናይ ባይቶን ክፈላልይዎ ዘይከኣሉ ኢሎም ብድዐ ዝመልኦ ዘረባታት ክንሰምዕ ቀኒና ኣለና ማለት እዩ። ነዚ ንክንፀር ወይ ከዓ እዚ ከብርሃሉ ከም ግብሪ መልሲ ንክምልስ ኢሉ እዩ እቲ መዓልቲ ሎሚ ተታሒዝዎ ዘሎ። ንሓውና ጎተና ከምዚ ንተወሰኑ ሰባት ንውልቀ ጌርኩም ፅሕፉ ፀኒሕኩም ኖ ገለገለ ሰባት ርእየካ ፀኒሐ፣ እስኻ ክትፅሕፍ ፀኒሕካ ከማን ቅድሚ ቁሩብ እዚ ሩም እዚ ናይ ይኣክል ኣንፃር ይኣክል ገለ ትብሉ ብዙሓት ኣለኹም። ሓሰውት ኢኹም። ካብዚ ተበገሰ ይኣክል ናይ እዚ ሩም እዚ ክንደይ ሰሪሕሉ እዩ፣ ክንደይ ጎስጒስሉ ኣሎ፣ ይኣክል ለይትን መዓልትን። ስለዚ ኣንጻር ይኣክል ዘይኮነ እዚ ሩም እዚ ነቲ ይኣክል ዝድግፍ እዩ። ግን ጸለመ ኣብ ርእሲ ሓውና ወይ መቃልስትና ክወርድ ከሎ ንሕና ኣይንገድፎን ኢና፣ ክንምልሰሉ ጥራይ እዩ ዘለና። እዚ ኣብ ገለገለ ዘይተረ ጉዳይ እንድሕር ኣሎ ኮይኑ ክንጸር ኣለዎ ማለት እዩ። ስለዚ ካብኡ ተበጊስና ኢና ብሩም ሕድሪ ጀጋኑ ብኣልማማ ክንህርም ጸኒሕና። ካልኣይ ከዓኒ ብዝያዳ ከዓ ከም ሓውና ጎተና ብዝያዳ ናይቲ ኣብቲ ሩም ዓይነት ሩም ኢልና ንሕና ንሪኦ ካብቶም ካድራትና ድዩ ዝኾነ ኩሉ ሰብ እንድሕር ተተንኪፉ ንሕና ክንምልሰሉ ጥራይ ዘለና እዩ እቲ ዳሽሙ። ስለዚ ካብኡ ተበጊስና ኢና ናይ ሓውና ጎተና ሎሚ ዓዲምና። ግን እታ ናይ መወዳእታ ሕቶ ክሓተካ ሓውና ጎተና፣ እዚ ንክንጽረሎም እየ ጸኒሐ። ገለገለ ሰባት ኣብ መንጎ ይኣክልን ኣብ መንጎ ባይቶ ናይ ዲስን ይሓዋውስዎ ኣለዉ። ይኣክል ናይ ህዝቢ እዩ፣ ባይቶ ግን ክትንቀፍ ወላ ጸገም ዘለዎ ኮይኑ ይስምዓኒ እሞ ኣብዚኣ በቁሩብ ንጽር ኣቢልካ ጥሮና፣ thank you። ኣብዚኣ ነጽረሎም ኣብ መንጎ ባይቶን ኣብ መንጎ እቲ ናይ ይኣክል ዘሎ ምንቅስቃስ ናይ ህዝቢ ኣካሉ ምዃንና ንሕና ኣብዚኣ ቁሩብ ከማን ተንኪፍካያ ተትሓልፍ እሞ ድሕሪኡ ባሻይ ክቦ እየ መድረኽ። ዋል እንታይ እሞ እዚ ደኣ ኣቦን ወድን እንተበልናዮም ዶ ሓይሽ? ባይቶ ናይ ኖርዝ ኣሜሪካ ይኣክል ዝወለዶ ውላድ እዩ ንበሎ። ካልእ ዋላ ሓንቲ ኮይኮነ ይኣክል ደኣ እሞ እቲ ዝዓበየ ናይ ህዝባዊ ማዕበል ናይ ኩሉ ኤርትራዊ እኮ እዩ። ቁጥዐ ዝወለዶ፣ ስክፍታ ዝወለዶ፣ ፍርሒ ዝወለዶ ማለት እቲ ይኣክል ናይ ሎሚ ዓመት እምበር ይኣክል ከም ቃል ኩሉ እቲ በደላይ ፍትሒ እኮ ኣብ ትሕቲ ይኣክል እዩ ዘሎ። ኩሉ ውድባትና ይኹን፣ ሲቪክ ማሕበራትና ይኹን፣ ሚድያታትና ይኹን፣ ዋላ ውልቀ ሰባትና ይኣክል ስለ ዝበሉ እኮ እዮም ኣብዚ መፅኦም። ሕጂ ይኣክል ከም ቃል እንድሕር ኮይኑ ይኣክል እኮ ካብቲ ስርዓት እንድሕር ዳ ተናጊፍካ እሞ ናብቲ ናይ ደንበ ፍትሒ እንድሕር ኣቲኻ እኮ ይኣክል ኢልካ ኣለኻ ማለት እኮ፣ ይኣክለኒ ምሳኻ ኢልካ ኣለኻ። ካልእ እኮ ኣይኮነን። ሶ ካብ ቀደም ጀሚሮም፣ ካብ 81 ጀሚሮም ይኣክል ስደት ዓድና ክንምለስ ኢና ነዚ ስርዓት ደርዒምና ኢሎም ክቃለሱ ዝፀንሑ ኣያታትና ኣቦታትና ኣለዉ። ይኣክል እኮ ይሱ። እዛ ናይ ሎሚ ዓመት ይኣክል ግን ዋላ ነቲ ናቱ ዝነበረ መንደቕ ደፍረሰት። ይኣክል ብኸመይ ተፈጢራ እንድሕር ኢልና ቁጥዐ እዩ። ኢሳያስ ዝገሮ ዘይሓላፍነታዊ ፋሉላዊ ኣዘራርባ ኣብ ህዝብና ቁጥዐ፣ ራዕዲ፣ ፍርሒ፣ ስግኣት ከም ዝሓድር ገይርዎ። እዚ ቁጥዐ እዚ ኣብ ገዝኡ ኮይኑ ንበይኑ ትም ኢሉ ሒዝዎ ትም ክብል ዓቕሉ ስለ ዘፅበበሉ፣ ስለ ዘጨነቆ፣ ከም መተንፈሲ ዝኾነ ኣኼባ ክፅዋዕ ከሎ ክወፅእ ጀሚሩ። ብ50 ብ40 ዝእከብ ዝነበረ ህዝቢ ኣብ ሓደ ወቕቲ ግን እዚ ድሕሪ እዚ ናይ ኢሳያስ ናይ ኣዋሳ ዘረባ ኣማኢት ምርካብ ከም ኖርማል ኮይኑ 400፣ 500 ትም ኢልካ ኣብ ሓደ ኣኼባ ምምፃእ ካብኡ ንላዕሊ ከም ሓደ ርኡይ በቃ ነገር ኮይኑ ነው። እዚ ምስ መፀ እምበኣር እዚ ህዝቢ እዚ ካብ መፀ፣ እዚ ህዝቢ እዚ ብዛዕባ ሃገሩ ክሓስብ ካብ ጀመረ እምበኣር ከይተጠርነፍካን ከይተወደብካን ዝኸውን የለን፣ ንጠርነፍ ንወደብ ዝብል ሓሳብ መፅዩ። ነዚ ኣብ ባይታ ንምትግባር ከዓ ናይ ኣሜሪካ ብቐዳምነት ተዋፊሮም ሰሪሖምሉ። እዚ ሕጂ ከመስግኖም ግቡእ እዩ። ንርእሱ ሲ ቅድሚ ዝኾነ ይኹን ነገር ነዚ ብደረጃ ሃገር ከምዚ ዓይነት ክንከውን ኢና ኢሎም ምሕሳቦም ኣነ ብወገነይ ክምስገኑ ይግብኦም እዩ። ነዚ ዋላ ሓንቲ ዝምንጥሎ የለን። ግን ከኣ ከምኡ ክሰርሕ ኢና እንዳበሉ ከለዉ ከኣ እንድሕር ተጋግዮም ከኣ ነቲ ጌጋ ዝንሕፎ የለን። ምክንያቱ እቲ ንሳቶም ዝጀመርዎ ጽቡቕ ኣብነት ንኩላህና ክንቅጽሎን ሓደ ጽላል ናይ ኩላህና ዘጽልለና ክንፈጥርን እንተ ደኣ ኮይንና ብውሕዱ እሱ ጽቡቕ ኣጀማምርኡ ብጽቡቕ ክቕጽል ከም ዘለዎ ክነረጋግጽ ክንክእል ኣለና። ኣብዚ እቲ ናትና ፍልልይ ዘሎ። ስለምንታይ ተጋግዮም ኣይኮነን። ሰብ ኣብ ስራሕ ይጋገዩ። ጌግኦም ኣይኮናን ንሕና ንቃወሞ ዘለና። ስለምንታይ ተጋጊኹም ኣይኮናን ንሕና ንብሎም ዘለና። እቲ ጌጋ ግን ኣርሙ ንብሎም ኣለና። ገለ ገለ ትቢልካ ነቲ ዝተገብረ ጌጋ ኣመሓይሽካ ክቕፅል ዝኽእል ስራሕ ኣሎ። ገለ ገለ ከዓ ብፍላጥ ዝተገብረ ጌጋ እንድሕር ኮይኑ ነቶም ብፍላጥ ህዝባዊ ሓላፍነትን ህዝባዊ ተኣማንነትን ብዋዛ ዝረኣዩ ንጠቕሞምን ንረብሖኦምን ንውልቃዊ ዝንኦምን ከውዕልዎ ዝፈተኑ እንድሕር ኣለዉ ኮይኖም ከዓ ምግላሎም። ምክንያቱ ካልኦት ኢሳያሳት ኮይኖም ከይፀንሑና ፅባሕ ንጎ ኣይፍለጥን። ስለዚ ንሕና ኣነ ዋላ ዝሩምና ንክልቲኦም ኣይተቃወምን ኣሕዋት፣ ኣነ እውን ኣይተቃወምኩን። ንይኣክል ይፍረስ ኣይበለን ዝሩምና፣ ከምኡ ዝብል ሰብ ኣነ ኣይሰማዕኩን። ንባይቶ ናይ ኣሜሪካ እውን ይፍረስ ኣይበለን ዝሩምና፣ ኣነ እውን ኣይበልኩን። ኢልካ ትብሉ ተኾንኩም ንዓይ እንድሕር ኢልካ ትብሉ ኮንኩም ኣብዚኣ ኣምፅዋ ሕጂ እዛ ክሊፕ ኣብዚ ቅድሚ ህዝቢ። ኣነ ከምኡ ዝበልኩላ ዝኾነ ዘረባ እንተላ ዝሓዝኩማ ኣስምዑና። ኣነ ኣይበልኩን። ግን ከም ኣጋጣሚ ኮይኑ እንተዝብልከ፣ ኦኬ፣ ክትቃወምሉ ትኽእሉ ኢኹም። ስለምንታይ ከምዚ ትብል ቁኑዕ ኣይኮነን ኢልኩም ክትካትዑ፣ ምሳይ ዘተ ክትገብሩ፣ ኣብ ምርድዳእ ክንበፅሕ ክትሓቱ ትኽእሉ ኢኹም። ክትፀርፉኒ ግን ኣይትኽእሉን ኢኹም። መሰለ እዩ። ዋ፣ ይኣክል ኣየስርሓናን እዚ እንድሕር ክብል ኮይነ፣ ከምኡ እንድሕር ኮይኑ እምነተይ ክትረድኡኒ ትፍትኑ ስጋዕ ዘለኩም። ድሕሪኡ ግን፣ ዋ፣ እሞ በዓል ፈልጥ ገዲፍናዮ ንኸይድ ንስራሕ ኢልኩም እዮም ትኸዱ እምበር ክትፀርፉኒ ንዓይ ስለምንታይ? ወይ ባይቶ ናይ ኣሜሪካ ይፍረስ እንተኢለስ ስለምንታይ ይፅረፍ? ኣነ ዓንተወይ እኮ ነጊረኩም እየ። ኣያና ኪዳነ ሓጎስ ብድፍረት ነቲ ጋድማዊ ጥራይ ብምድጋፍ ነቲ ትኹላዊ ኢልካ ዝሰርሕ ዘሎ ናይ ኣሜሪካ ባይቶ፣ ናይ ኖርዝ ኣሜሪካ ባይቶ ማለት እዩ። ንዑ በቃ ወከልትኹም ሰሓቡ ከካብ ከተማታትኩም ኣይ ክቕፅል የብሉን ኢሉ። Which means እዚ ባይቶ ናይ ሰሜን ኣሜሪካ ይፍረስ ዝብል ኣሎ ማለት እዩ። ብኻልእ ኣዘራርባ እዚ ካብ ዝሩምና ስጋዕ ሕጂ ክንብሎ ዝፀናሕና ይኹን ካብ እቲ ኣነ ክብሎ ዝፀናሕኩ ፍፁም ወፃኢ ዘይራኸብ እዩ። ግን እሱ እውን እንተኾነ እንድሕር ከምኡ ኮይኑ እምነቱ፣ ዋ፣ እዚ ከምዚ ዝመሰለ፣ እዚ ከምዚ ዝመሰለ ተባሂሉ ክፅረፈሉ ኣለዎ ድዩ ነዚ እምነት እዚ? ስለዚ ከምኡ እንተዝብል ነይረ ኸማንስ ብሰላማዊ ዝኾነ ክትዕ ዘተ ደኣ ኢኻ ትፈትሖ እምበር፣ እንታይ ምሳይ እኮ ኣይኮንኩም ትዛረቡ ዘለኹም፣ ምስ ኣምላኽ እኮ ኢኹም፣ ምስቲ ፈጣሪ ኢኹም ትዛረቡ ዘለኹም። እ? እ? ኣነስ ዋላ ሓንቲ ኖ፣ ንዓይ ኣይኮንኩምን። ኣነ እንድሕር ዕውር ኢልኩምንስ ወይ ነዊሕ እንተኢልኩምኒ ወይ ሓፂር እንተኢልኩምኒ ወይ ገለ እንተኢልኩምኒ ሲ፣ እንታይ እሞ ሕጂ ኣበይ ከይደ እሞ ሕጂ ሲ እንዳፈለኛ እሞ ከይደ ድየ ነዚ ነብሰይ ኣፅሪበ ከንውሖ ወይ ከሕፅሮ? እዚስ ምስ ኣምላኽ ኢኹም ትዛረቡ ዘለኹም፣ ኣምላኽ መልሰልኩም ጥራይ ኢለ እየ ድገድፈኩም ኣነ እቶም ከምኡ ትብሉ። ካልእ ግን ኣብቲ ቀንዲ ጉዳይና እንድሕር ክንራኸብ ኮይንና ግን፣ ያ ከም መሰል ክብል እኽእል እየ፣ እስኻትኩም ከዓ ከም መሰል ክትቃወሙኒ ትኽእሉ ኢኹም። ብሰላማዊ መንገዲ ተዘራሪብና፣ ያ፣ ድሕር ኣብ ምርድዳእ በፂሕና ፅቡቕ፣ ድሕር ዘይበፂሕና ድማ መንገድኹም ትኸዱ፣ መንገዲ ይኸይድ። ስለምንታይ እቲ ፀርፊ ዝምረፅ ዘሎ? ስለምንታይ ስለ ዝተባሃለስ እዚ ከምዚ፣ እዚ ከምዚ፣ እዚ ከምዚ፣ እ? ድሕሪ ኣድጊ ዝኸደሲ እንታይ ህላ እንተደይ ለመደት ፈሲ ለመደት ድዩ ዝበሃል? እ? ደድሕሪ ኣረጋይ ከይድኩም ናይ ኣረጋይ ተማሂርኩም ንስኹም ትፃረፉ ኣለኹም። እንታይ ይጠቕሙ? እንታይ ይጠቕሙ? ኣነስ መርገም ክረግመኩም ኣይደልን እምበር ኣብ ገገዝኡ ክኣትዎ እኮ እዩ እዚ ከምዚ ዓይነት ሓደ መዓልቲ። ስለ ዝተዛረበ ሰብ ብተፈጥሮ ብስንክልንኡ ክትመጾ ኣለካ። እዚ ሲ ኣይኮነን፣ ምዕቡል ከ ኣይኮነን፣ ፍትሓውያን ከ ኣየብለኩም እዩ። ከም ስለ ዝበልኩም ሲ በቃ ንዓይ ካብ ክትቃወሙ ንነብስኹም ክትቃወሙ ሕሸኩም። ፍትሒ እንታይ ምዃኑ ከይፈለጥኩም፣ ይኣክል እንታይ ምዃኑ ከይፈለጥኩምስ፣ ኣነ ንይኣክል ስለ ዝተጻባእኩስ ዋላ ከምቲ ንስኻትኩም ክኾነልኩም ትደልይዎ ነው፣ ነቲ ሕብረተሰብ ብኸምኡ ከተርእዩኒ ኢኹም ትደልዩ ዘለኹም። ከምኡ ስለ ከተርእዩኒ ዝደለኹምስ ጸርፊ እንኮላይ ትውስኹሉ። ንዓይ ከየኽፋእኩም ንስኹም ንርእስኹም ፎሪ ትወፁ ኣለኹም ካብቲ ፍትሒ፣ ካብቲ ይኣክል ትወፁ ኣለኹም። ይኣክል ከምኡ ጽረፉ ኣይበለኩምን። ጸሪፍኩም ሰብ ኣሃውትቱ፣ ሰብ ተስፋ ቁርፁ ኣይበለኩምን። ንስኹም ንርእስኹም ኣካላት ይኣክል ደይኮንኩምስ ከመይ ጌርኩም ኢኹም ንኻልእ ሰብ ከምዚ ኢሉ ኢልኩም፣ እዩ ኣይኮነን ክትብልዎ ትፍትኑ? ጸርፊ ኣየፍቅድን ይኣክል። ምቁንጻብ ኣየፍቅድን ይኣክል። ፍትሒ ከዓ ከምኡ ኣይጠልብን እዩ። ጸርፊ ጽረፍ ኣይብልን እዩ። ናይ ሰነፋት እዩ፣ እሱ ናይ ምዕቡላት ኣይኮነን። ኦኬ፣ ሰነፍ ኣተሓሳስባ ዘለዎ ከዓ ከምኡ ዓይነት ንፍትሒ ዘይፈልጥ ሰብ እዩ። ንፍትሒ ዘይፈልጥ ሰብ ከዓ ፍትሓዊ ክኸውን ኣይክእልን እዩ። ዘይፍትሓዊ ከዓ ይኣክል ክጭራሕ ኣይክእልን እዩ። እንታይ እሞ እዚ ሕጂ? ስለዚ ዜርና ዜርና ግን ኣነ ንዓኣቶም ዘይኮነ ነቲ ሕብረተሰብ ነቲ ኣብ ፍትሒ ኣትኪሉ ዝሰርሕ ዘሎ ግን ኣነ ንይኣክል ኣይቃወምን እየ። ነቲ ባይቶ ናይ ኣሜሪካ እውን ኣይቃወምን እየ። ኣብቲ ከይዲ ናይ ኣሰራርሕኡ ንዘሎ ጉድለታት ግን ክእርም ኩሉ ግዜ ይጽውዕ ኣለኹ። ስጋዕ እቲ ዝእረም ከዓ ጻውዒተይ ክቕጽል እየ። Thank you. ባሻ ኣለኻ ዶ? ክቡር ሓው ባሻ ኣለኻ ዶ? ባሻ ኣለኻ ዶ? ባሻ፣ ባሻ እንተለኻ ኮንካ ማይክ ሓዘብ። ኦኬ። እሺ፣ እስማዕ ዶ ኣለኹ? ምናልባት ወፂእካ ኣቶ ገለ ከይህሉ። እስማዕ ዶ ኣለኹ? ሃሎ። እወ፣ ንሰምዓካ ኣለና። ኣለኹ ባሻ። ኣለኹ? ኦኬ፣ እወ፣ thank you. እወ፣ ንሰምዓካ ኣለና። Thank you, thank you. ተጠራጢረ ወፂእካ ምእታው ከይትኸውን። ሕጂ ግርም እምበኣረይ፣ ከመይ ቀኒኹም? ከመይ ኣለኹም? ገዛ ኣመሓደርቲ ኩልኻትኩም፣ ሕድሪ ጀጋኑና ከመይ ትኾኑ? ጽቡቕ። ጋሻና እውን ከምኡ ጎትና፣ ከመይ ኣለኻ?